ሰላም ኣፍቀርት ስፖርት ንሎሚ ዝተዳለወ ስፖርታዊ ሓበሬታታት ሒዝና ቀሪብና ኣለና ንምክታልኩም ብኽብሪ ንዕድም በአፍሪካን ኮንቲኔንታል ቻምፒዮንሺፕ ዝፍለጥ ዓመታዊ ውድድር ሻምፒዮን ቅድድም ብሽክሌታ ኣፍሪካ ካብ 14 ክሳብ 19 መጋቢት ኣብ ከተማ ባህር ዳር ኢትዮጵያ ክካየድ እዩ። እዚ ናይ ሎም ዓመት ሻምፒዮን ከም ወትሩ ንደቂ ተባዕትዮን ደቂ ኣንስትዮን ዘሳትፍ ኮይኑ ናይ ጁኒየር ናይ ትሕቲ 23 ዓመትን ናይ ልሙዳት ወይ ድማ ኤሊት ውድድር ክሓቁፍ እዩ። እቶም ተቀዳደምቲ ብደረጃ ጋንታን ብውልቅን ናይ ግዜ ማለት ክሮኖሜትር ከምኡውን ናይ ጽርግያ ውድድራት ከካይዱ እዮም። ሻምፒዮን ቅድድም ብሽክሌታ ኣፍሪካ ካብ 2010 ዓመተ ምህረት ንድሓር ብሃገራዊት ጋንታ ኤርትራውያን ተቀዳደምቲ እዩ ተባሂቱ ዘሎ። ክቡራት ተኸታተልትና ነዚ ውድድር ዝምልከት ሰፊሕ ሓበሬታ ኣብ ዝቕጽል መደባትና ሒዝናልኩም ክንቀርብ ኢና። ኣጥቃዒ ማርሴይ ማሪዮ ባሎቶሊ ትማል ምሸት ኣብ ልዕሊ ሴንት ኤቴን ዘመዝግባ ብልጽ ጎል ብፍሉይ ኣገባብ ምጽምባሉ መዛረቢ ኣርእስቲ ኮይኑ ሱፐር ማሪዮ ብድሕሪታ ጎል ካብ ሓደ ብድሕሪ ልዳት ሴንት ኤቴን ኮይኑ ስእሊ ዝቐርጽ ነበረ ሰኣላይ ተንቀሳቐስ ቴሌፎን ሞባይል ተቐቢሉ ነቲ ምስ ደቂ ጋንትኡ ዘካይዶ ጽምብል ብኡ ንብኡ ብቐጥታ ብመንገዲ ኢንስታግራም ዘርጊሕዎም። ኣብዚ ማርሴይ ክልተ ባዶ ዝሰዓረትሉ ጸወታ ባሎቶሊ ንናይ ኢንስታግራም ሕሳቡ ክሳብ ዝኸፍቶ ደቂ ጋንትኡ ዝተጸበይዎ ክኾኑ ከለዉ ነታ ሞባይል ድልውቲ ምስ ገበራ ድማ ምስኡ ብሓባር እናሰሓቑ ተቐሪጾም። ቅድሚ ሕጂ ብዙሓት ስፖርታውያን ጎል ምስ ኣቕፀሩ ሰልፊ ዝሰኣሉ ክተርኣዩ እኳ እንተኾኑ ጽምብል ጎል ብመልክዕ ተንቀሳቐስ ስእሊ ብቐጥታ ዝዘርጋሕ ተጻዋታይ ኩዕሶ እግሪ ግን ባሎቶሊ ክኸውን ክኢሉሎም። ሊቨርፑል ማን ዩናይትድን ነተጻዋታይ ሪያል ማድሪድ ኢስኮ ኣብ ኢደን ንምእታው ኣብ ቃልሲ ተጸሚደን ከም ዘለዋ ተሓቢሩ። እዚ እናከፋፈለ ዘጥቅዕ ወዲ 26 ዓመት ተጻዋታይ ዝበዝሐ ክፋል ናይዚ ዓመት እዚ መንበር ተቐየርቲ ከማምቑዩ ኣሕሊፍዎም። ብጀካ ዩናይትድን ሊቨርፑልን ኢጣልያዊት ክለብ ዩቬንቱስን ነዚ ስጳኛዊ ንብሓቱ ብሂጋ ከም ዘላ ቱቶ ስፖርት ዝተባህለት ጋዜጣ ኣብ ሕታማታ ኣስፊራ። ኣጥቃዒ ፈረንሳይት ክለብ ፓሪስ ሴን ጀርማን ብራዚላዊ ኔይማር ምስ ማድሪድ ንኽጽምበር ተኽእሎ እንተደኣሎ ኮይኑ ኣብ ዝተሓተተሉ ሪያል ማድሪድ ሓንቲ ካብ ዓበይቲ ክለባት ዓለምና እያ። ማልያ ናይታ ክለብ ዘይደሊ ተጻዋታይ ድማ የለን። ኣብ ፓሪስ ሕጉስ እየ ዘለኹ ግን ኣብ መጻኢ እንታይ ከም ዘጋጥም ዝፈልጥ ሰብ የለን ብምባል ምስ ማድሪድ ክፍርም ዘይከኣል ነገር ከም ዘይኮነ ኣተንቢሁ። ዮርገን ክሎፕ ጋንቱ ሊቨርፑል ትማል ምሸት ምስ ኤቨርተን ባዶ ባዶ ተፈላለየ። ንመሳልል ደረጃታት ፕሪምየር ሊግ ዳግማይ ናይ ምምራሕ ዕድላ ድሕሪ ምቕሃሙ ካብ ሜዳ ኣብ ዝወፃሉ ዝነበረ እዋን ምስ ሓደ ብኣቃጫጭ ኣዳው ዘጣቕዓሉ ኩዕሶ ዘቐብል ቆልዓ ዘረባ ክመላለስ ኣብ ዝተራየሉ ንብዙሓት ፍረ ነገር ናይቲ ዘረባ ምስጢር ኮይኑ እኳ እንተነበረ ሕጂ ግን ወላዲ ናይቲ ቆልዓ ናብ ቃልዕ ኣውፅይዎም። ብመሰረት ሓበሬታት ወላዲ እቲ ቆልዓ ንክሎፕ ብዛዕባ እትቢ ቅድሚ ፀወታ ዝተዛርቦ ቃላት እዩ ሓቲትዎም። ክሎፕ ቅድሚ እቲ ግጥም ሜርሲሳይድ ደርቢ ንኤቨርቶናውያን ልክዕ ከም ፍጻመ ዋንጫ ዓለም ኢሉ ሓጭጭሎም ነይሩ። ስለዝኾነ እዩ ድማ እቲ ቆልዓ ሊቨርፑል ብኤቨርቶን ኣብ ጉዕዞ ሻምፒዮንነት ድሕሪ ምስንኻላ ንክሎፕ ከባጭወሉ ዝሰርዐ። ክሎፕ ሓደ ኤቨርቶን ሓደ። ተኸላኸላይ ሊቨርፑል ቪርጂል ቫን ዳይክ ብደገፍቲ ኩዕሶ እግሪ ፕሪምየር ሊግ ናይ ወርሒ የካቲት ብሉጽ ተጻዋታይ ተባሂሉ ተሰይሙ። ኔዘርላንዳዊ ዳይክ ኣብ ወርሒ ሕዳር እውን ነዚ ሽልማት ብተመሳሳሊ ዝተዓወተሉ ክኸውን ከሎ ጋንቱ ኣብ ወርሒ የካቲት ካብ ዘካየደቶ 4 ግጥማት ኣብቲ 3 ፀወታታት ምስ ብጾቱ ኮይኑ ልዳት ጋንቱ ኣይድፈረን። ንሱ ብተወሳኺ ኣብ ልዕሊ ሳውዝሃምፕተን 2 ጎላት ክቁፅር ክኢሉ ነይሩ። ኣሰልጣኒ ሃገራዊት ጋንታ ቺሌ ራይናልዶ ሩዌዳ ትሑት ብቕዓት ኣሌክሲስ ሳንቼዝ ከም ዘሻቀሎ ገሊጹ። ናብ ማንቸስተር ዩናይትድ ካብ ዝመጽእ ዘይማእምኦ ዘሎ ሳንቼዝ ኣብዚ ዓመተ ስፖርት 2 ግዜ ጥራይ ኩዕሶን ሰኪዕትን ከራኽብ ክኢሉ። ኣጥቃዒ ኤሲ ሚላን ፖላንዳዊ ኪርዚስቶፍ ፒያቴክ ደጋፊ ኣርሰናል ምዃን ኣመና ከቢድ እዩ ምክንያቱ ብዙሕ ኢኻ ትሳቐ ክብል ትዕዝብቱ ኣካፊሉ። ኣብ ወርሒ ጥሪ ካብ ጄኔዋ ናብ ኤሲ ሚላን ብ31 ሚሊዮን ፓውንድ ዝጋዓዘ ፒያቴክ ብተወሳኺ ክለባት ኣርሰናልን ፓሪስ ሴን ጀርማንን ኣብ ኤሮፓ እተን ኣዝዩ ዘፍቅረን ጋንታታት ከም ዝኾነ ኣፍሊጡ። ወዲ 23 ዓመት ፒያቴክ ኣብዚ ዓመት እዚ ኣብ ዘሰላሰሉ 29 ግጥማት 26 ጎላት ከእቱ ዝኸኣለ ንፉዕ ኣጥቃዒ እዩ።
ሊቨርፑል ንኣጥቃዓይ ስፓኛዊት ክለብ ሴልታ ቪጎ ኣብ ክራማት ንምውናኑ ተገዳስነት ኣሕዲራ ከም ዘላ ተሓቢሩ እዚ 35 ሚልዮን ፓውንድ ተገሚቱ ዘሎ ተወላዲ ኡራጓይ ዝኾነ ወዲ 22 ዓመት ተጻዋታይ ነታ ኣብ ላሊጋ መበል 17 ተርታ ሒዛ ዘላ ጋንቱ ኣብዚ ዓመት 9 ጎል ዘቁፀረላ ክኸውን ከሎ ዝሓለፈ ዓመት ድማ 17 ሽቶታት ኣጽሒፍላ ነይሩ ሆዜ ሞሪኖ ሊቨርፑል ሎም ዘመን ሻምፒዮን ፕሪሚየር ሊግ ንኽትከውን ከጸግማ ምዃኑ ርእይቶ ሂቡ ሊቨርፑል ቅድሚ ገለ ኣዋርሕ ሓዊሓውያ ትጨኑ ነይራ ዝበለ ሞሪኖ እታ ጋንታ ኣብ ዝሓለፈ 6 ግጥማት ኣብ 4 ማዕረክ ክትፈላለ ምኽኣላን ገለ ወሰንቲ ተጻወታውን ደኺሞም ብምህላዎም እታ ጋንታ ከም ቀደማ ከም ዘየላ ዘርኢ ኢሉ ንሱ ብተወሳኺ ሓንቲ ንሻምፒዮን ትቃለስ ጋንታ ሻምፒዮን ክትከውን እንተደኣ ኮይና ዋላውን ሕማቕ ትጻወት በቲላ በቲ ግን ክትስዕር ኣለዋ ኢሉ ሲፒዎ ማዋዋ ኒዮቦ ዝተባህለ ኣሰልጣኒ ደቡብ ኣፍሪቃዊት ክለብ ቶርኔዶ ኣብ ስታዲየም ኖርዝ ኢንድ ዝሓለፈ ቀዳም ፀወታ ተዓዚቡ ኣብ መኪኑ ምስ ተሰቕለም ካብ 3 ብረት ዝዓጠቑ ሰባት ብዝተተኮሰሉ ጥያይት ተቐቲሉ እቶም ዕጡቃት ነታ መኪና ናይቲ ኣሰልጣኒ ብርክት ዝበለ ጥያይት ናብ መንፊት ዝቐየርዋ ክኾኑ ከለዉ ምስቲ ኣሰልጣኒ ዝነበሩ ካልኦት ሰባት እውን ግዳይቲ መጥቃዕቲ ከም ዝኾኑ ተሓቢሩ እቶም ዕጡቃት ነዚ ስጉምቲ ንምንታይ ከም ዝወሰዶ ዝተፈልጠ ነገር የለን ባርከት ዝኽበርኩም ተኸታተልትና ንሎሚ ኣዳሊና ዝነበርና መደባት ኣብ ተዛዚሙሎ ኣብ ዝቕፅል ብኻል መደብ ስካዕ ንረኸብ ሰሰናዩ